ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍለም። ኣብ ዞባ ደቡብ መደባት ምግራብን ዳግመ ምግራብን ንምዕዋት ልዕሊ 2 ሚልዮን ፈልስታት ተዳልዩ። ኣብ ዞባ ዓንሰባ ሓደጋታት ትራፊክ ንምግታእ ኣብ ምብራኽ ኣፍልጦ ብዕቱብ ክስራሕ ከም ዘድሊ ተገሊጹ። ፎሊክ ኣሲድ ንጥዕና ኣደን ዕሸልን ኣዝዩ ኣገዳሲ ስለ ዝኾነ ብስሩዕ ክውሰድ ከም ዘድሊ ተሓቢሩ። ኣብ ዜናታት ወጻኢ፣ ኣሜሪካ ንስምምዕ ምቁራጽ ተኹሲ ዝጥሕስ ስጉምቲ ከም ዝወሰደት ኢራን ከሲሳ። ፈረንሳ ኣብ ቡርኪና ፋሶ ንዝጸንሑ ዲፕሎማሰኛታታ ብምሉኦም ከም ዝሰሓበቶም ኣፍሊጣ። ፈረንሳን ሶርያን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ዝርዝር ዜና። ኣብ ዞባ ደቡብ መደባት ምግራብን ዳግመ ምግራብን ንምዕዋት ልዕሊ 2 ሚልዮን ፈልስታት ተዳልዩ ከም ዘሎ ተገሊጹ። ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ይስዕብ። ኣብ ዞባ ደቡብ ለዘበን ክራማት ንዝሰላሰል ናይ ምግራብን ዳግመ ምግራብን መደባት ንምዕዋት ልዕሊ 2.3 ሚልዮን ፈልስታት ተዳልዩ ከም ዘሎ ሓላፊ ዕቃበን ልምዓትን ኣግራብ ኣቶ ዑቕባሚካኤል ሰሎሙን ሓቢሩ። እቲ ኣብ 12 መደበራት ፈልሲ ዝተዳለወ 27 መበቆላዊ ዝርከቦ 50 ዓይነታት ፈልሲ ኣግራብ ብተማሃሮ፣ ኣባላት ሓይልታት ምክልኻል፣ ውልቀ ገረብትን ከምኡን ክትከል ምዃኑ ብምግላጽ፣ እቲ ዝበዝሕ ኣብ ቀላጥ ቦታታት፣ ሕዛእትታት፣ ኣብያተ ትምህርትን ናይ እምነት ቦታታትን ከም ዝትከል ኣብሪሁ። ኣብ ዝሓለፈ ዓመታት ብውልቀ ገረብትን ከምኡን ኣብ ሕዛእትታት ዝተተኽሉ ፈልስታት ኣግራብ ጽቡቕ ከም ዝሰሰኑ ዝሓበረ ኣቶ ዑቕባሚካኤል፣ ኣብቲ ዞባ ንቕሓት ሕብረተሰብ ኣብ ዕቃበ ኣግራብ ብምዕባዩ በቲ ሓደ፣ ንዘይሓላፍነታውያን ኣብረስቲ ዝወሃብ መቕጻዕቲ ብምሕያሉ ከኣ በቲ ካልእ፣ ኩነታት ኣግራብ ናብ ንቡር ይምለስ ከም ዘሎ ገሊጹ። ኣብ መወዳእታ፣ ሕዛእትታት ብምስፋሕን ሓደስቲ ኣግራብ ብምትካልን መደባት ዳግመ ምግራብ ንምዕዋት ከም ዝከኣል ብምጥቃስ፣ በብዓመቱ ዝትከል ፈልስታት ጸዲቑን ዓብዩን ኣብቲ ዝድለ ደረጃ ንኽበጽሕ፣ ብደረጃ ምምሕዳር ከባቢ ግቡእ ሓለዋን ክንክን ክግበር ኣዘኻኺሩ። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ሓደጋታት ትራፊክ ንምግታእ ኣብ ምብራኽ ኣፍልጦ ብዕቱብ ክስራሕ ከም ዘድሊ ተሓቢሩ። ወኪል ኤሪና ተስፋንኪኤል ገብረየሱስ ዘዳለዎ ጸብጻብ ይስዕብ። ኣብ ዞባ ዓንሰባ እናወሰኸ ዝመጽእ ዘሎ ሓደጋታት ትራፊክ ንምግታእ ኣብ ምብራኽ ኣፍልጦን ንቕሓትን ሕብረተሰብ ብሓፈሻ፣ ናይ ወነንቲ ተሽከርከርቲ ድማ ብፍላይ ምስራሕ ከም ዘድሊ ተገሊጹ። ሓላፊ ፖሊስ ትራፊክ ዞባ ዓንሰባ ሜጀር ንርኣዮ ጸጋይ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ መንፈቕ ብዘጋጠመ 168 ሓደጋታት ሸውዓተ ሰባት ክሞቱ ከለዉ፣ ልዕሊ 130 ኣካላዊ መጉዳእቲ ከም ዝወረዶም፣ ኣብ ንብረት ድማ ልዕሊ 2.1 ሚልዮን ናቕፋ ክሳራ ከም ዝሰዓበ ሓቢሮም። እዚ ሓደጋታት ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር ከሎ፣ ብ9.5 ሚእታዊት ከም ዝዛየደ ብምጥቃስ፣ ነዚ ናብ ዝተሓተ ደረጅኡ ንምውራድ ኣብ ዝካየድ ጻዕሪ ኣፍልጦ ሕብረተሰብ ክብ ምባል ወሳኒ ከም ዝኾነ ኣረዲኡ። ቀንዲ ጠንቂ ሓደጋታት ትራፊክ ክቱር ናህሪ፣ መስመርካ ዘይምሓዝ፣ ቀዳምነት ዘይምሃብ፣ ጥዕንአን ዘይተረጋገጸ ተሽከርከርቲ ምምራሕ፣ ሕጋጋት ትራፊክ ብዝግባእ ዘይምኽታልን ካልእን ምዃኑ እውን ኣብሪሁ። ብዘይካዚ ብሽክሌታታት ብሓፈሻ፣ ሰለስተ እግረን ድማ ብፍላይ ብተደጋጋሚ ጠንቂ ሓደጋታት ይኾና ምህላወን ብምሕባር፣ ነዚ ንምፍታሕ ምስ ምምሕዳር ከተማ ከረን ብምርድዳእ መለለዪ ሰሌዳ ክግበረለን፣ ቁጽረን ውሱን ንምግባር ድማ መደባት ከም ዘሎ ኣረዲኡ። ሜጀር ንርኣዮ ኣብ መወዳእታ፣ ምቁጽጻር ሓደጋታት ትራፊክ ንፖሊስ ትራፊክ ጥራይ ዝግደፍ ዕማም ከም ዘይኮነ ብምሕባር፣ ምትሕብባር ናይ ኩሎም ኣካላት ክዛይድ ከም ዝግባእ ኣስሚሩሉ። ኣብ ጋሕቴላይ ንኡስ ዞባ ጊንዳዕ ኣብ ኣገልግሎታት ጥዕና፣ ትምህርትን ማይን ዝረአ ሕጽረት ንምቅላል ብምውህሃድ ህዝብን መንግስትን ብዝተኻየደ ጻዕሪ ዝምስገን ውጽኢት ይርከቦ ከም ዘሎ ተገሊጹ። ኣመሓዳሪ እታ ሓውሲ ከተማ ኣቶ ዘርእሰናይ ጋይም ንኤሪና ኣብ ዝሃቦ ሓበሬታ፣ ኣብ ኣገልግሎታት ትምህርትን ጥዕናን ተመዝጊቡ ንዘሎ ገስጋስ ብምጥቃስ፣ ጽበት ክፍልታት ንምፍታሕ ንዝተወስደ ተበግሶ ሞጊሱ። ንቐረብ ማይ ኣመልኪቱ ድማ፣ ካብ 2022 ክሳብ 2025 ምስ ማእከላይ ቤት ጽሕፈት ክፍሊ ሃብቲ ማይ ዓዲ ሃሎ፣ ዞባን ንኡስ ዞባን ብምውሃድ፣ 300 ሜትሮ ኩቦ ትሕዝ ዓባይ መኽዘን ማይ ከም ተሰርሐትን እኹል ጸሓያዊ ጸዓት ከም ተዋደደላን ብምሕባር፣ ኣብዚ ግዜ እዚ 80 ሚእታዊት ካብ ስድራ ቤታት ብዝተዘርግሐ መስመር ይጥቀማ ምህላወን ሓቢሩ። ኣብዚ እዋን እዚ ንዝኣረገ ናይ ሓጺን ሻምብቆታት ማይ ብፕላስቲክ ንምትካእ ወፈራዊ ስራሕ ይዕመም ከም ዘሎ ዝሓበረ ሓላፊ ክፍሊ ቴክኒክ መንእሰይ ኤድሪስ ዓሊ፣ ኣብ ርእሲ እቲ ኣብ ዙርያ እታ ሓውሲ ከተማ ዝዝርጋሕ ዘሎ ሻምብቆታት ማይ ኣርባዕተ መዐደሊ ነቑጣታት ከም ዘለዋ ኣረዲኡ። ተሳተፍቲ ብግዲኦም ተወዲቦም ዘካየድዎ ማእቶታዊ ወፈራታት ኣብ ባይታ ውጽኢት ስለ ዝረኸብሉ ብዝሓየለ ከም ዝቕጽሉ ኣረጋጊጾም። ካብ ቀንዲ መስመር ኣስመራ ባጽዕ፣ ይቕሬታ፣ ኣብ ቀንዲ መስመር ኣስመራ ባጽዕ ትርከብ ሓውሲ ከተማ ጋሕቴላይ 668 ስድራ ቤታት ይነብራ። ፎሊክ ኣሲድ ንጥዕና ኣደን ዕሸልን ኣዝዩ ኣገዳሲ ስለ ዝኾነ ብስሩዕ ክውሰድ ከም ዘድሊ ሞያውያን ይገልጹ። ወኪል ኤሪና ቤትኤል ሰሎሞን ዘዳለቶ ዜናዊ ጸብጻብ ቀጺሉ ክቐርብ እዩ። ብደረጃ ዓለም 20 ሚእታዊት ሞት ኣዴታት ሕጽረት ኣይሮን ዝፈጠሮ ዋሕዲ ደም ክኸውን ከሎ፣ ብሰንኪ ዋሕዲ ፎሊክ ኣሲድ ዝፍጠር ስንክልና ኸኣ ኣብ ዓለም ካልኣይ ደረጃ ይስራዕ። ነዚ ኣብ ኣደን ዕሸልን ዘጋጥም ሓልክታት ንምክልኻል፣ ኣብ ደረጃ ፍራይምነት ዝርከባ ደቂ ኣንስትዮ ኣይሮን ፎሊክ ኣሲድ ቅድሚ ጥንስን ኣብ እዋን ጥንስን ብግቡእ ክወስድኦ ከም ዘለወን ሞያውያን ወትሩ ይመኽሩ። ፎሊክ ኣሲድ ንጥዕና ኣደ ብሓፈሻ፣ ንጥዕና ነብሰ ጾርን ዕሸልን ከኣ ብፍላይ ኣዝዩ ኣገዳሲ ስለ ዝኾነ ብስሩዕ ክውሰድ ከም ዘለዎ ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዝብኣይ ኣተሓሳሲቡ። ኣብ እዋን ጥንሲ ዓበይቲ ጥዕናዊ ምልውዋጣት ከም ዝኽሰት ብምጥቃስ፣ ነዞም ጠንቂ ሕማም ኣደን ዕሸልን ክኾኑ ዝኽእሉ ምልውዋጣት ንምምካትን ንምብዳህን ነብሰ ጾራት ተወሳኺ ቪታሚናትን ማዕድናትን ክወስዳ እኳ እንተለወን፣ ፎሊክ ኣሲድ ግና ቀዳምነት ክስራዕ ከም ዝግባእ ኣገንዚቡ። ኣይሮንን ፎሊክ ኣሲድን ቅድሚ ጥንሲ ምስ ዝውሰድ፣ ንመኻንነትን ምድንጓይ ውላድን ብ40 ሚእታዊት ከም ዘጉድሎ ዝሓበረ ኣቶ ኤፍሬም፣ ብሰንኪ ሕጽረት ፎሊክ ኣሲድ ኣብ ዕሸላት ንዝረአ ክፍተት ዓንዲ ሕቖ፣ ከንፈርን ትንሓግን፣ ምውላድ መዓልቱ ዘይኣኸለ ዕሸል፣ ከምኡውን ዋሕዲ ደም ንምክልኻል ዘጠቓልል ረብሓታት ከም ዘለዎ ኣነጺሩ። ዝበዝሐ ኣብ እዋን ጥንስን ሕርስን ዘጋጥም ሓልክታት ክንቆጻጸሮ ብእንኽእል ጸገማት እዩ ዝኽሰት ዝበለ ኣቶ ኤፍሬም፣ ብሰንኪ ሕጽረት ድቀ መኣዛታት ክኽሰት ካብ ዝኽእል ሓልክታት ንምክልኻል፣ ኣዴታት ቅድሚ ጥንሲ ክትትል ከካይዳን ንዝተዋህበን ኣይሮንን ፎሊክ ኣሲድን ብስሩዕን ብግቡእን ክወስዳን ኣዘኻኺሩ። ኣይሮንን ፎሊክ ኣሲድን ኣብ ቀጠልያ ኣሕምልቲ ከም ስፒናችን ቆስጣን፣ ፍሩታታት፣ ጥረምረ፣ ዓደስ፣ ፉል፣ ባልዶንጓ፣ ዓይኒ ዓተር፣ ካዕካዕ፣ ፍረ ዱባ፣ ጠስሚ፣ ሩዝን እንቋቑሖን ብቐሊሉ ክርከቡ ከም ዝኽእሉ ዝገለጸ ኣቶ ኤፍሬም፣ ብሕክምና ዝወሃብ ተወሳኺ ኣይሮንን ፎሊክ ኣሲድን እውን ኣገዳሲ ምዃኑ ኣፍሊጡ። ሕጽረት ፎሊክ ኣሲድ ንጎደሎ ኣካል ዕሸል ጥራይ ዘይኮነ፣ ንሕማማት ልቢ፣ ወቕዒ፣ ካንሰርን ሕማም ረሲዕን ከቃልዕ ከም ዝኽእል ዝጠቐሰ ኣቶ ኤፍሬም፣ ብሰንኪ ድሩት ኣፍልጦ ሕብረተሰብ ተጠቃምነቱ ከምቲ ዝድለ ብዘይምህላዉ፣ ኣስተምህሮን ጎስጓሳትን ክሕይል ጸዊዑ። ጥዕና ኣደን ዕሸልን ምውሓስ መሰረት ጥዑይ ሕብረተሰብ ብምዃኑ፣ ሚኒስትሪ ጥዕና ድማ ነዚ ንምዕዋት ናይ ቀዳምነት ዕማማቱ እዩ። ነዚ ብሞያውያን ጥዕና ዝግበር ዘሎ ጻዕሪ ንምዕዋቱ፣ ኣዴታት ኣፍልጦአን ኣብ ረብሓታትን ኣገዳስነትን ኣይሮን ፎሊክ ኣሲድ ክዛይድን ተጠቃምነተን ክዓዝዝን ዘዘኻኽር ሓበሬታ እዩ። ምስ ኣላይ ሮቤል መረስዕ፣ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል ከተማ ኣስመራ። ነመስግነኪ ጋዜጠኛ ቤትኤል ሰሎሙን። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ንስምምዕ ምቁራጽ ተኹሲ ዝጥሕስ ወተሃደራዊ ስጉምቲ ከም ዝወሰደት ኢራን ከሲሳ። እዚ ዝተገልጸ ኣሜሪካ ናብ ሎሚ 8 ሓምለ ኣብ ዘውግሐ ለይቲ ኣብ ልዕሊ ዝተፈላለየ ዕላማታት ኢራን ደብዳብ ሚሳይላትን ድሮናትን ድሕሪ ምክያዳ እዩ። ማእከላይ እዚ ኣሜሪካ ኣብ ዘውጽኦ መግለጺ፣ ስርዓተ መከላኸሊ ሚሳይል ዝርከቦ ልዕሊ 80 ዕላማታት ኢራን ከም ዝሃረመ ኣፍሊጡ ኣሎ። እቲ መጥቃዕቲ መልሰ ግብሪ ናይቲ ኢራን ብመጻብቦ ሆርሙዝ ዝሓልፋ ዝነብራ ሰለስተ ናይ ንግዲ መራኽብ ዘካየደቶ መጥቃዕቲ ምዃኑ ማእከላይ እዚ ኣሜሪካ ብተወሳኺ ሓቢሩ። ኣሜሪካ ኣብቲ ማያዊ መስመር ምትእትታው ክትገብር ከም ዘይተፍቅድ ዝሓበረት ኢራን ብወገና፣ ኣብ ባሕሬንን ኩዌትን ኣብ ልዕሊ ዝርከብ 85 ዕላማታት ኣሜሪካ ናይ መልሰ ግብሪ ደብዳብ ከም ዘካየደት ገሊጻ። እዚ ሓድሽ ወተሃደራዊ ምዕባለታት ኲናት ብሰላም ንምዕራፍ ኣብ መንጎ ኣሜሪካን ኢራንን ክካየድ ንዝጸንሐ ዲፕሎማስያዊ ጻዕርታት ብኣሉታ ክጸልዎ ከም ዝኽእል ይእመት። ፈረንሳ ኣብ ቡርኪና ፋሶ ንዝጸንሑ ዲፕሎማሰኛታታ ብምልኦም ከም ዝሰሓበቶም ኣፍሊጣ። እዚ ስጉምቲ እዚ ሒደት መዓልታት ካብቲ ቡርኪና ፋሶ ምስ ፈረንሳ ዝጸንሓ ዲፕሎማስያዊ ዝምድና ብወግዒ ምብታኻ እዩ ዝስዕብ ዘሎ። ፈረንሳ ኣብ ውሽጣዊ ጉዳያት ሃገሩ ምትእትታው ክትገብርን ሽበራውያን ክትድግፍን ከም ዝጸንሐት ብምኽሳስ እዩ መንግስቲ ቡርኪና ፋሶ ዲፕሎማስያዊ ዝምድንኡ በቲኹ። ነቲ ቡርኪና ፋሶ ንዝወሰደቶ ስጉምቲ ብትሪ ዝኾነነ መንግስቲ ፈረንሳ፣ ሃገሩ ናይ መልሰ ግብሪ ስጉምቲ ከም ትወስድ ምጥንቃቑ ዝዝከር እዩ። ኣቐዲሙ ኣብ መሬቱ ተዋፊሩ ንዝነበረ ሰራዊት ፈረንሳ ዘውጸአ መንግስቲ ቡርኪና ፋሶ፣ ምስ ኣውሮጳዊት ሃገር ንዝነበሮ ጸጥታውን ወተሃደራውን ዝምድና ከም ዝበተኸ ኣይርሳዕን። ፈረንሳ ኣብ ዞባ ምዕራብ ኣፍሪቃ ዝጸንሓ ወተሃደራውን ዲፕሎማስያውን ጽልዋ እናላሕለሐ ይኸይድ ከም ዘሎ ጸብጻባት የረድኡ። ፈረንሳን ሶርያን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እቲ ስምምዓት ትማሊ 7 ሓምለ ኣብ ሶርያ ምብጻሕ ዝፈጸመ ፕረዚደንት ኢማኑኤል ማክሮን ምስ ፕረዚደንት ሶርያ ኣሕመድ ኣልሻራዕን ካልኦት ሰብ መዚ ሶርያን ኣብ ከተማ ደማስቆ ኣብ ዘካየዶ ዝርርብ እዩ ተበጺሑ። ክልቲኤን ሃገራት ንግዲ፣ ጸዓት፣ መጓዓዝያ፣ ትሕተ ቅርጺ፣ ትምህርቲ፣ ስነ ፍልጠትን ቴክኖሎጂን ኣብ ዝርከብዎም ጽላታት ክተሓጋገዛ ምዃነን ኣብቲ ርክብ ኣፍሊጠን። ነቲ ስምምዕ ንምትግባር ስሩዕ ናይ ሰብ መዚ ርክባት ከካይዳ ምዃነን እውን ሓቢረን ኣለዋ። ኣብ ወርሒ ግንቦት 2025 ኣብ ፈረንሳ ምብጻሕ ዝፈጸመ ፕረዚደንት ሶርያ ኣሕመድ ኣልሸራዕ፣ ኣብ ምምዕባል ዝምድናታት ምስ ፕረዚደንት ማክሮን ከም እተመያየጠ ዝዝከር እዩ። ኣብ 2025 መጠን ቀጥታዊ ዓለማዊ ወፍሪ ምስቲ ናይ ቅድሚኡ ዓመት ክነጻጸር እንከሎ ብ6 ሚእታዊት ከም ዝወሰኸ ጸብጻባት ውድብ ሕቡራት ሃገራት ሓቢሮም። ብመሰረቶም ጸብጻባት ኣብ ዝሓለፈ ዓመት ኣስታት 1.6 ትሪልዮን ዶላር ዝግመት ቀጥታዊ ወፍሪ ከም እተኻየደ ተፈሊጡ። መጠን ቀጥታዊ ወፍሪ ኣብ ምዕቡላት ሃገራት ብ11 ሚእታዊት፣ ኣብ ምምዕባል ናይ ዝርከባ ድማ ብ2 ሚእታዊት ከም ዝዓበየ ተገሊጹ። ፍርያት ቴክኖሎጂ፣ ፍርያት ጸዓት፣ ፍርያት ኢንዱስትሪን ማዕድናትን ካብቶም ዝለዓለ መጠን ወፍሪ ዝተኻየደሎም ምንባሮም ተሓቢሩ። ይኹን እምበር እቲ ዝተመዝገበ መጠን ዕቤት ብደረጃ ዓለም ውዱን ከም ዘይነበረ ክፍለጥ ተኻኢሉ ኣሎ። ኣብ 2026 ዝካየድ መጠን ቀጥታዊ ወፍሪ ብሰንኪ ጸጥታዊ ቅልውላው ነቲ ዝድለ ዕቤት ከመዝግብ ከም ዘይክእል ክኢላታት ቁጠባ ኣሚቶም ኣለዉ። ህንድን ኢንዶኔዥያን ኣብ ምክልኻል፣ ጸጥታን ቁጠባን ዘተኮረ ስምምዓት ተፈራሪመን። እቲ ስምምዓት ቀዳማይ ሚኒስተር ህንዲ ናሬንድራ ሞዲ ትማሊ 7 ሓምለ ምስ ላዕለዎት ሰብ መዚ ኢንዶኔዥያ ኣብ ከተማ ጃካርታ ድሕሪ ዘካየዶ ዝርርብ እዩ ተበጺሑ። ብመሰረት እቲ ውዕላት፣ ህንዲ ንኢንዶኔዝያ ብራህሞስ ዝተሰምየ ልዕሊ ድምጺ ዝውንጨፍ ሚሳይል ክትሸጠላ እያ። እቲ ኣጽዋር ኣብ ምምዕባል ወተሃደራዊ ዓቕሚ ኢንዶኔዥያ እወታዊ ኣበርክቶ ከም ዝህልዎ ዝጠቐሱ እቶም መራሕቲ፣ ትግባሬኡ ንምቅልጣፍ ከም ዝሰርሑ ኣፍሊጦም። ህንድን ሩስያን ብሓባር ዘፍርይኦ ሚሳይል ብራህሞስ ክሳብ 800 ኪሎ ሜተር ንዝረሓቐ ዒላማ ከጥቅዕ ዝኽእል ዘመናዊ ኣጽዋር እዩ። እዚ ከምዚ ኢሉ እንከሎ፣ ህንድን ኢንዶኔዥያን ቁጠበአን ንምምዕባል ንግዳዊ ምልውዋጥን ወፍርን ከስፍሓ፣ ኣብ ዕደና ብርቂ ማዕድናት ድማ ክተሓባበራ ምዃነን ገሊጸን። ምስዚ ኣብ ዝተኣሳሰር ዜና፣ ህንድን ኢንዶኔዥያን ኣብ ዘካየድኦ ንግዳዊ ምልውዋጥ ተጠቃምነት ዶላር ኣሜሪካ ከጉድላ ምዃነን ገሊጸን። ክልቲኤን ሃገራት ኣብ 2025 ልዕሊ 28 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ኣብ ዝሓለፈ ቀረባ መዓልታት ምስ ክቱር ዋዒ ብዝተኣሳሰር ጥዕናዊ ጸገማት ልዕሊ 30 ሰባት ከም ዝሞቱ ማዕከናት ዜና ኣቃሊሐን። ብዘይካዚ በቲ ኣብ ልዕሊ 10 ክፍላተ ሃገር ኣሜሪካ ኣጋጢሙ ዘሎ ክስተት ሚልዮናት ብኣሉታ ከም ተጸለዉ ክፍለጥ ተኻኢሉ ኣሎ። ምብራቓዊ ከምኡ እውን ደቡባዊ ምብራቕን ደቡባዊ ምዕራብን ኣሜሪካ በቲ ክስተት ሕልፊ ካልእ ከባቢታት ተሃስዩ ከም ዘሎ ዝሓበሩ ጸብጻባት፣ ኣብቲ ከባቢታት መጠን ዋዒ ኣስታት 44 ዲግሪ ሴንቲግሬድ በጺሑ ከም ዝቐነየ ኣረዲኦም። ክቱር ዋዒ ኣብ ኣሜሪካ ጥራይ ዘይኮነ፣ ኣብ ሰፊሕ ክፋል ኤውሮጳ እውን ሰብኣዊ ክሳራታት የውርድ ከም ዘሎ ይፍለጥ። ምስቲ ተፈጥሮኣዊ ክስተት ብዝተኣሳሰር ኩነታት፣ ኣብቲ ኣህጉር ኣብ ዝሓለፈ ክልተ ኣዋርሕ ጥራይ ልዕሊ 1400 ሰባት ከም ዝሞቱ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ እቲ ዋዒ ኣብ ሓያሎ ሃገራት ኤውሮጳ ሓደጋ ባርዕ መሮር ከስዕብ ጀሚሩ ስለ ዘሎ፣ ክሳራታት መሊሱ ክውስኽ ከም ዝኽእል ይእመት። ምምሕዳር ፕረዚደንት ዶናልድ ትራምፕ ንስሉሳዊ ንግዳዊ ውዕል ከም ዘይሕድሶ ምሕባሩ ከም ዘተሓሳስበን ሜክሲኮን ካናዳን ገሊጸን። ሰለስቲኤን ሃገራት ነቲ ንግዳዊ ውዕል ክሳብ 2042 ናይ ምሕዳስ መደብ እኳ እንተነበረን፣ ኣሜሪካ ግና ክትዝትየሉ ዘለዋ ጉዳያት ከም ዘሎ ብምጥቃስ፣ ነቲ ውጥን ከም ዘወንዘፈቶ ኣብ ዝሓለፈ ቀረባ መዓልታት ሓቢራ እያ። እቲ ንግዳዊ ውዕል ንቁጠባ ሰለስቲአን ሃገራት ኣገዳሲ ምዃኑ ዝገለጻ ሜክሲኮን ካናዳን፣ ኣሜሪካ ንውሳና ዳግመ ግምት ክትገብረሉ ጸዊዐን ኣለዋ። ይኹን እምበር ኣሜሪካ ነቲ ጻውዒት ዛጊድ ምላሽ ኣይሃበትሉን ዘላ። ሰለስቲአን ሃገራት ዓመታዊ ኣስታት 2 ትሪልዮን ዶላር ንግዳዊ ምልውዋጥ ከም ዘካይዳ ዝገለጹ ጸብጻባት፣ ዘይምሕዳስ እቲ ውዕል ነቲ ንግዳዊ ገስጋስ ብኣሉታ ክጸልዎ ከም ዝኽእል ይእመት። ንግዳዊ ውዕል ኣሜሪካ፣ ሜክሲኮን ካናዳን ነቲ ብናፍታ ዝፍለጥ ካብ ቀረጽ ነጻ ዝኾነ ስሉሳዊ ንግዳዊ ስምምዕ ተኪኡ ኣብ 2020 ከም እተመስረተ ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ደቡብ መደባት ምግራብን ዳግመ ምግራብን ንምዕዋት ልዕሊ 2 ሚልዮን ፈልስታት ተዳልዩ። ኣብ ዞባ ዓንሰባ ሓደጋታት ትራፊክ ንምግታእ ኣብ ምብራኽ ኣፍልጦ ብዕቱብ ክስራሕ ከም ዘድሊ ተገሊጹ። ፎሊክ ኣሲድ ንጥዕና ኣደን ዕሸልን ኣዝዩ ኣገዳሲ ስለ ዝኾነ ብስሩዕ ክውሰድ ከም ዘድሊ ተሓቢሩ። ኣብ ዜናታት ወጻኢ፣ ኣሜሪካ ንስምምዕ ምቁራጽ ተኹሲ ዝጥሕስ ስጉምቲ ከም ዝወሰደት ኢራን ከሲሳ። ፈረንሳ ኣብ ቡርኪና ፋሶ ንዝጸንሑ ዲፕሎማሰኛታት ብምልኦም ከም ዝሰሓበቶም ኣፍሊጣ። ፈረንሳን ሶርያን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም ብወገነይ ግን።